ሰላም ክቡራን ክቡራትን ተኸታተልቲ ቪቪት ሾው ከመይ ትኾኑ? ሰላም ንኽትህልው እናተመነኹ ምሳኹም ዘለኹ ሰመረ ሎምኻ ኣዝዩ ኣገዳሲ ሓበሬታ ሒዘልኩም መፅእ ኣለኹ። ናብቲ ሓበሬታ ከብለኩም ክሳብ መወዳእታ ምሳይ ጽንሑ። ናይ ሎሚ ሓበሬታይ ኢንደሌቲ ቪድዮ ኤዲቲንግ እዩ ክኸውን። ኣብዚ ቻነል ን10 መዓልቲ ዝኸውን ስልጠና ቪድዮ ኤዲቲንግ ኣብ ፕሪሚየር ፕሮ ኣዳልየ ኣለኹ። እዚ ስልጠና እዚ ንዝኾነ ብዛዕባ ቪድዮ ኤዲቲንግ ኣብ ፕሪሚየር ፕሮ ናፍልጦ ዘይብሎምን ከምኡውን መሰረታዊ ጥራይ ፍልጦ ዘለዎም ዝተዳለወ ኮይኑ እዘን ቪድዮታት ካብ ዴይ 1 ክሳብ ዴይ 10 ብተኸታታሊ ምስ ትወፅወን ከዓ ናይ ዝኾነ ዓይነት ቪድዮታት ናይ መርዓ፣ ጥምቀት፣ ኣድቨርታይዝ ከምኡውን ንዝተፈላለየ ፕላትፎርምስ ከም በዓል ዩቲዩብ፣ ቲክቶክ፣ ኢንስታግራም ካልእን ካብ ዜሮ ጀሚርኩም ክሰርሑ ክሕግዛኹም እየ። ስለዚ እዚ ቻነል ኣዝዩ ጽፉፍን ሓጺርን ኣገዳስን ዝኾነ ኮርስ ብናጻ ኣዳልየልኩም ኣሎ። ካብኹም ዝደልዮ ከዓ ዘይክፈሎ ላይክ፣ ሳብስክራይብ፣ ኮመንት እዩ ንኽትገብሩ ብኽብሪ ንዕድመኩም። ናብ ክመሃር ዝደሊ ሰብ ምእታን ክበፅሕ ከዓ ሸር ግበርዎ። ሕቶኹም ሬቶኹም ከዓ ኣብ ቦታ ኮመንት ጻሕፉልና። ንሕና ከዓ ነተን ቪድዮታት ኣብ ዝመጽእ መደብ በብሓደ ክነውርደን ኢና። ንስኹም ከዓ ተዳልየኹም ጽንሑ። ክሳብ ሽዑ ብሰላም የጽናሕና።